ክሳዱ ድኒኑ ናብ ዕትርኡ ጠመተ ዝተራእዮ ሓድሽ ነገር ግን ኣይነበረን ሕርቃንን ፍሽለትን ተበራርዮም ንስምዒቱ መለኽዎ ሎም ናይ መወዳእታ መዓልቱ እያ እታ ንዓመት ሙሉእ ዘሳለየቶ ተስፉ ሸዓ ክትበንን ተፈለጦ ኦሮማይ ብምባል ክሳዱ ድኒኑ ስዕረቱ ክቕበል ተገደደ ቅድሚ ዓመት ንጉስ ናይታ ሊንግ ዝዓብየላ ዓዲ ሓድሽ ኣዋጅ ኣዊጁ ነበረ እቲ እርጋን እናርከቦ ዝመፀ ንጉስ ወራሲኡ ዝመርፀሉ እዋን ከም ዝኣኸለ ስለ ዝተረድኦ እዩ ሓድሽ ኣዋጅ ዝኣወጀ ተካኢኡ ዝኸውን ንጉስ እዩ ክሓሪ መዲቡ እቲ ሕርያ ኣብ ክንዲ ካብ ደቁ ወይ ካብቶም ተሓጋገዝቱ ዝኸውን ዝተፈለየ ኣገባብ ክህልዎ ደለየ ኣውሪዱን ኣደይቡን ከዓ ፍልይ ዝበለ ኣገባብ ወሰነ ኣብ ሙሉእ ግዝኣቱ ዝነበሩ መንእስያት ናብ ቤተ መንግስቱ ፀውዖም ኣነ ስርሒ ደው ዘብለሉ እዋን ኣኺልዩ እቲ ተከአ ሓደ ከባኻትኩም ክኸውን ወሲነ ኣለኹ ከኣበሎም እቶም መንእስያት ብዘረባት ንጉስ ራዕዲ ኣተዎም ንምንታይ ከምኡ ከም ዝገበረ ንኽፈልጡ ንሓድሕዶም ኣሕተኽተኹ እቲ ንጉስ ግና ዘረብኡ ቀጸለ ሎሚ መዓልቲ ንነፍሲ ወከፍኩም ዘርኢ ክህበኩም እየ ሓደ ፍሉይ ዝኾነ ዓይነት ዘርኢ ነቲ ዝሃብኩኹም ዘርኢ ክትተኽልዎ ክትኩስኩስዎን ማይ ከተስትይዎን ይደሊ ኣለኹ ድሕሪ ሓደ ዓመት ከዓ ካብዛ ዝሃብኩኹም ዘርኢ ዝረኸብኩሞ ተኽሊ ሒዝኩምለይ ክትመፁ ኢኹም ኣብቲ ዓለት ነቲ ዘምፃእኩምለይ ኣትክልቲ ኣወዳዲረ ዝመረፅክዎ ሰብ ከዓ ናይ መጻኢ ንጉስ ክኸውን እዩ ብምባል ሓበሮም ኣብ መንጎቶም ኣማኢት መንእስያት ሊንግ ከም ኩሎም መዛንኡ ዘርኢ ተቐበለ ንገዝኡ ምስ በፅሐ ነዲኡ ብዛዕባ ዝሰምዖ ኣዕለላ ኣዲኡ ነቲ ዛንታ ድሕሪ ምስማዕ ነታ ዘርኢ ዝኸውን መትከለ ዕትሮን ሓመድን ኣብ ምቕራብ ተሓጋገዘቶ ሊንግ መዓልታዊ ማይ እናስተየ በቆይላ እንተኾይና ይርአያን ይከናኸናን ነበረ ድሕሪ 3 ሰሙን ገለ ካብቶም ዘርኢ ዝተቐበሉ መንእስያት ብዛዕባ እቲ ዝተኸልዎ ዘርእን ከፍርዮ ዝጀመረ ዓይነት ገረብን ክዛረቡ ጀመሩ ሊንግ ነዚ ምስ ሰምዐ ነታ ዝተኸላ ዘርኢ ዝያዳ ክከታተላ ጀመረ እንተኾነ ወላ ሓንቲ ዝፈሪ ነገር ኣይነበረን 3 4 5 ሳምንታት ሓሊፉ ዝፈሪ ነገር ግን ኣይነበረን ግዜ ከም ንፋስ እናተሓንበበ 6 ኣዋርሓ ቁፂሩ ኣብ ዕትሮ ሊንግ ግን ዝተራእየ ሓድሽ ነገር ኣይነበረን ንኣዕሩኽቱ ብዛዕባ እቲ ዘጋጠሞ ክዕልሎም ድንዕ ይብል ነይሩ እዩ እንተኾነ ተስፋ ከየቕርፅዎ ስለ ዝሰግእ ወላ ሓንቲ ቃል ኣየምለቐን ኣብ ክንድኡስ ነታ ዝዘርኣ ተኽሊ ክትጸድቕ ምጽባያ መረፀ ሎሚ እታ ንጉስ ዝሃቦም ናይ ሓደ ዓመት ግዜ ተብቃዓላ መዓልቲ እያ ኩሎም መንእስያት ናይታ ግዝኣት ዘፍረይዎ ኣትክልቲ ሒዞም ናብ ንጉስ ቀረቡ ሊንግ ነዲኡ ጥርሑ ዕትሮ ሒዙ ናብቲ ቤተ መንግስቲ ከም ዘይቀርብ ምስ ነገራ ምስ ሓሳቡ ተሰማምዐትን ብዛዕባ እቲ ዘጋጥሞ ነገር ብንጽህና ክገልጽ ከም ዝግብኦም ዓደቶ ወላ እኳ ብሕርቃን ከሰል መሲሉ እንተነበረ ኣዲኡ ቅንዕቲ ምህላዋ ግን ኣይዘንግዖን ነቲ ጥርሑ ዕትሮ ሒዙ ከዓ ናብቲ ቤተ መንግስቲ ኣምርሐ ኣብቲ ቦታ ምስ በጽሐ በቲ በቶም መንእስያት ዝፈረየ ኣትክልቲ እምብዛ ተገረመ ናይቶም መንእስያት ኣግራብ ግሩም ዝተፈላለየ ሕብሪ ቅርጽን ዓቐንን ዝነበሮ እዩ ሊንግ ነቲ ገለ ዘይነበሮ ዕትርኡ ኣብ ባይታ ምስ ኣቐመጦ ብዙሓት ካብቶም መንእስያት ክስሕቅዎ ጀመሩ ውሕዳት ከዓ በቲ ዘጋጠመ ነገር ሓዘን ተሰምዖም ደሓን ጽቡቕ ፈተነዩ ብምባል ከዓ ኣበራትዕዎ እቲ ንጉስ ናብቲ ቦታ ምስ በጽሐ ነቲ ስፍራ ክኸሎን ነቶም መንእስያት ሰላምታ ክልግሰሎምን ጀመረ ሊንግ ግን ብድሕሪት ኮይኑ ክሕባእ ይፍትን ነበረ ከመይ ዝኣመሰለ ዓበይቲ ትክልቲ ኣግራብን ዕምባባታትን ኢኹም ኣፍሪኹም እናበለ ብምግራም ድሕሪ ምግላጽ ሎሚ መዓልቲ ሓደ ኸባኹም ናይ መጻኢ ንጉስ ኮይኑ ክሕረዩ እናበለ ተዛረበ እቲ ንጉስ ሃንደበት ናብቲ ኣብ ድሕሪቲ ወላ ሓደ ነገር ምስ ዘይነበሮ ዕትሮ ዝነበረ ሊንግ ኣመልከተ ነቶም ዓጀብቲ ከዓ ናብ ቅድሚት ከምጽእዎ ኣዘዘ ሊንግ ራዕዲ ወረሮ ንጉስና ፍሹል ምዃነ ይፈሊጡሎ ስለዚ ክቐትለኒ ደሊ ይኸውን እናበለ ሓሰበ ኣብ ቅድሚት ምስ በጽሑ እቲ ንጉስ ስሙ ሓተቶ ስመይ ሊንግ ይበሃል ብምባል መለሰ ምስ ገቦ ልቡ እቶም መንእስያት ብሊንጊ ስሕቁን ይዋዘይን ነበሩ እቲ
ንጉስ ግን ናብ ሊንግ ኣተኪሩ ድሕሪ ምጥማት ነቲ እኩብ ሰብ ከም ዝናበለ ኣወጀ እቲ ሓድሽ ንጉስኩም ንህለስሙ ከዓ ሊንግ ይበሃል ምስ በለ ሊንግ ነቲ ነገር ከኣምኖ ይከኣለን ነታ ዝተዋህበቶ ዘርኢ እኳ ክዕቢ ዘይከኣለ ሰብ ከመይ ኢሉ ንጉስ ይኸውን ዝብል ናይ ምዕዝምዛም ድምፂ ተሰምዐ እንተኾነ እቲ ንጉስ ኣስዒቡ ከም ዝበለ ቅድሚ ሓደ ዓመት ከምዚ ሎሚ ኣብዚ ቦታ እዚ ንነፍሲ ወከፍ ሰብ ዘርኢ ሂበ ነበርኩ ነቲ ዘርኢ ክትወስድዎ ክትተኽልዎ ማይ ከተስትይዎ ንሎም መዓልቲ ከዓ ናብዚ ቦታ ከተንፅዎ ሓቢረኩም ነይረ ግን ንኹልኹም ዝተጠጠቐ ዘርኢ ሂበኩም ክበቁል ዝኽእል ኣይኮነን ኩልኹም ኣብዚ ዘለኹም ብዘይካ ሊንግ ኣግራብን ዕምባባታትን ኣምፂእኩምለይ እቲ ዝሃብኩኹም ዘርኢ ምዕባይ ምስ ኣበየኩም ብኻልእ ዘርኢ ተኪእኩሞ ካባኻትኩም ብትብዓትን ቅንዕናን ነታ ዝሃብክዎ ዘርኢ ኣብ ዕትሮ ገይሩ ዘምፅኣ ሊንግ ጥራዩ ስለዚ ሓድሽ ንጉስ ናይ ዝግዝኣት ክኸውን ተሓርዩ ንሱ እዩ በሎም እሞ ነታ ኣብ ርእሱ ዝነበረ ተኽሊል ንግስነት ብምውራድ ኣብ ርእሲ ሊንግ ኣንበራ ውሽጥን ደገን ክልተ ገጽ ናይ ሓንቲ ሳንቲም እዮም ውሽጢ ካብ ሃለወ ደገ ክህሉ ደገ ካብ ሃለወ ድማ ውሽጢ ክህሉ ግድን እዩ ሰብ ወረጃ ዝኸውን ውሽጡን ደጊኡን ሚዛናዊ ቅርበት ምዝህልዎ እዩ ስለዚ ወረጃታት ሰባት ንኽንከውን ንውሽጥናን ደገናን ብጥንቃቐ ክንሃንጽ የድሊ ደጋዊ መንነትካ ብውሽጣዊ መንነትካ ክግለጽ ከሎዩ እቲ ዝበለጸ ምክንያቱ እቲ ሓቀኛ ደጋዊ መንነት ካብ ውሽጢ ስለ ዝምንጩ ሰብ ኣብ ወጥሪ ዝነብር ንውሽጣውን ደጋውን መንነቱ ከዋህድ ምስ ዘይኽእል እዩ ውሽጥኻ ካልእ ደጊኻ ካልእ ኮንካ ዝንበር ናብራ ትርጉም ክህልዎ ኣይክእልን እዩ ወጥርኻ ጥርዚ ምስ በጽሐ ሓቀኛ መንነትካ መግሃዱ ስለ ዘይተርፍ ድማ ኣታእዝስ ከምዚ ድዩ ተባሂልካ መንቃፍካ ኣይተርፍን ዘይንስኻ መሲልካ ምርኣይ ክንዮ ውሽጥኻን ደገኻን ከተዋህድ ዘይምኽኣል ዝኸይድ ትርጉም ክወሃበሉ ዝኽእል ኣይኮነን ደገይ እዱብ ወረጃ እንተመሰልኩ ውሽጠይ ግን ጠገለ ዘይብሉን ፎኩስን እንተኾነ እንታይ ቁም ነገር ክህልዎ ይኽእል ደገይ ለዋህ ርህሩህ ለጋስ ውሽጠይ ግና ትርን ዓመፅን ዝመልኦ እንተኾይኑ ጥቕምዶ ኣለዎ እዩ ደገይ ትሑት ፈታው ስድርኡን ሃገሩን ውሽጠይ ግን ደፋርን ወገናውን እንተኾንኩ ብሓቅዶ ይጥዕመኒ ይኸውን ኣይመስልን ውሽጡን ደጊኡን ከዋህድ ዝኽእል ሰብ ናብ ዝደልዮ ደረጃ ክበጽሕ ዝጽገም ኣይኮነን ዝኾነ ይኹን ሰብ ድማ ነዚ ከም ዝበለ ውህደት ክበቕዖ ይኽእል እዩ እዚ ናይ ምውሃድ መስርሕ ግን ምስ ገዛ ርእስኻ ሓቂ ብምዝራብ ዝርከብ ምዃኑ ክነስተውዕል ይግባእ ውሽጥኻን ደገኻን ንኽተዋህድ ገዛ ርእስኻ ብልክዕ ትፈልጦ ዶ ደጊኻ ኸ ነቲ ውሽጥኻ ዝብሎን ዝሓስቦን ዝኾኖን ድዩ ዘንጸባርቕ ወይስ ብኣንጻር እዩ ብዛዕባ እዚ ምስ ገዛ ርእስኻ ዘቲ ናይ ዘን ሕቶታት መልሲ ኣሉታዊ እንተደኣ ኮይኑ ንኽትእርሞ እቲ ግዜ ሕጂ እዩ ሓደ ካብቲ ንውሽጣውን ደጋውን መንነት ኣገዳሲ ዝገብሮ ናይ ሓባር ረቋሒ ጽባቐ ዝብል ኣምር እዩ ጽባቐ ከም መንነት ክልተዩ ዓይነቱ ፍልልዮም ድማ ቀዋምነቶም ማለት ኮንሲስተንሲ እዩ ውሽጣዊ ጽባቐ ግዜ ኣየበላሽዎን እኳ ደኣ ምስ ግዜ ብዙሕ ተመክሮ ብምድላብ መሊስዩ ዝውቅብ ደጋዊ ጽባቐ ግን ምስ ግዜ ዝጠፍእን ከም ሓቀኛ መለክዒ እንታይነት ክወስድ ዘይግብኦን እዩ እዚ ግን ንደጋዊ ጽባቐ ግዲ ኣይንግበረሉ ከሰምዕ ኣይግባእን ምክንያቱ ኣብ ውሽጢ ሕብረተሰብ ትነብር ክሳብ ዘለኻ ንባህርያትካ ናይቶም ዝበዝሑ ነቲ ሕብረተሰብ ዘቆሙ ሰባት ኣብ ግምት ምእታው ኣገዳሲ ምዃኑ መብዛሕትና ድማ መጽሓፍ ብገበሩ ክፍረድ ከም ዘይብሉ ንፈልጥ ኢና እንተ ብገበር ምፍራድ ግን ዘይበልየልና ኢና በቲ ኾነ በቲ ንውሽጣዊ ጽባቐና ክንከናኸኖ ንደጋዊ ጽባቐና ድማ ዘድልዮ ቆላሕታ ክንገብረሉ ይግባእ
ምንጭ ጽሑፍ ሳሙኤል ገብረ ብርሃንዩ ንሳሙኤል በስምኩም እናመስገና ነዛ ሙዚቃ በመግባዝ ንፋንወኩም ንስለም ክትታልኩም አዚና ነመስግን ሰናይ ቅነ